مستيات بيتنا مستيات بيتنا نحكينا مثل إرتران من تبراء استفال عليه الصحفات تنكأس أصل مثلتات كعدم محتتات الحزاء بذكار يسكب رأب إننا ترى الوقت التغرب مدبيا كفوتي لساني من يوز عطواني هاي سجد عني عبد أحوت ملاخي كتاوخي قنا مستري فتحي ሓደ መስከረም 2022 ካብ ምድላው መስቲያት ቤትና ድሞቕ ሰላምታና ይብፃሕኩም ክቡራት ተኸታተልትና ከመይ ትውዕሉ ንሎሚ ዝተዳለወ ትሕዝቶ መደብና ሕጂ ክቐርብ እዩ ምሳና ፅንሑ ሎሚ ወጋሕታ ክፍራሕ ወይ ክግመት ዝቐነየ ሓድሽ ኩናት ከም ዝተወልዐ ሰበ ስልጣን ክልል ትግራይ ኣፍሊጦም ወተሃደራዊ ኮማንድ ትግራይ ቅድሚ ሓደ ሰዓት ኣቢሉ ብቋንቋ እንግሊዝ ኣብ ዘውፅኦ መግለፂ ሎሚ ወጋሕታ ከባቢ ሰዓት 4 ፈረቓን ጸላኢ ብኣድያቦ ብሸነኽ 4 መኣዝን መጠነ ሰፊሕ መጥቃዕቲ ከፊቱ እቲ ሎሚ ዝተኸፍተ ኩናት ካብ ፍቕያ ገብረ ናብ ኣድመይቲ ካብ ሰላሞ ናብ ሸራሮ ካብ ገቦ ፅንዓት ናብ ዓዲ ኣሰርን ዕርዲ ማቴዎስን ከምኡውን ካብ ዓዲ ግሹ ናብ ዓዲ ኣሰር ከም ዝኾነ ውን እቲ መግለፂ ይሕብር እቲ መግለጽ ቀጺሉ ጸላኢ ማለት ፈደራላዊ መንግስቲ ኢትዮጵያ ሰራዊቱ ናብ ኤርትራ ኣእትዩ ብምጽናሕ ምስ ኤርትራ ሓቢሩ ንህዝቢ ትግራይ ንምርዓድ ወራር ፈጺሙ ክብል ከሲሱ ሎሚ ዝወፀ መግለጽ ወተሃደራዊ ኮማንድ ትግራይ ጸላኢ ብወገን ሰቆጣን ኣበርገለን ትማሊ 31 ነሓሰ መጥቃዕቲ ከም ዝገበረን ብወገን ደቡብ ትግራይ እውን ድፍዓት ክሰብር ፈተነታት ከም ዘካየደን ብሕጂ እውን ክገብር ከም ዝኾነን ገሊጹ ቀጺሉውን ነቲ ኩናት ብድሕሪት ዘድሊ ደገፍ ንምሃብ መንገዲ ኣየር ኢትዮጵያ ናብ ከተማ ላሊበላ ዘይተለምደ ብዝሕ በረራታት የካይድ ኣሎ በዚ ምኽንያት ቅድሚ ትማሊ 36 በረራታት ትማሊ 31 ብተመሳሳሊ 6 በረራታት ሎሚ ሓደ መስከረም ከዓ 25 በረራታት ብምክያድ ዓቕሚ ሰብን ብረትን ካብ ማእከል ሃገር ከም ዘመላለሰ ፈሊጥና ኣለና ኢሉ ወተሃደራዊ ኮማንድ ትግራይ ኣብ መወዳእታ መግለፂኡ መንግስቲ ኢትዮጵያ ኩሉ ናይ ሰላም መንገድታት ነፂጉ ናብ ኩናት ኣምሪሑ ዘሎ ዕቑር ሃብቲ ኢትዮጵያ ንውግእ ክጥቀመሉ ስለ ዝመረፀ ህዝብን ሰራዊትን ትግራይ ንመኸተ ክዳሎ ኣተሓሳሲቡ ነዚ ብዝምልከት ብወገን ኤርትራ ክሳብ እዚ ዜና ዝሰራሕናሉ ደቂቕ ዝኾነ ዝተዋሃበ ወግዓዊ መግለፂ የለን መንግስቲ ኢትዮጵያ ግን ኣቐዲሙ ብመንግስቲ ቤት ጽሕፈት መራኸቢታት ትማሊ ረቡዕ 31 ነሓሰ ኣብ ዘውፅኦ መግለፂ ሓይልታት ትግራይ ኣብ ምብራቕ ክልል ኣምሓራ ዝፈጸምዎ መጥቃዕቲ ከምቲ ዝሓሰብዎ ስለ ዘይከደሎም ኣብ ምዕራብ ትግራይ ሓደሽቲ ግንባራት ኩናት ከፊቶም ኢሉ ነይሩ ኣብቲ ናይ መንግስቲ ኢትዮጵያ መግለፂ ሕወሓት ናብ ኣንፈት ዋግ ወልቃይትን ከባቢ ደብ ሱዳንን ወራር ፈጢሩሎ ክብል እውን ከሲሱ ብተወሳኺ ፈደራላዊ መንግስቲ ኢትዮጵያ ኣብ ዘውፅኦ መግለፂ መንግስትና ንግብረ ሽበራዊ ስርዓት ሕወሓት ኩሉ ዓይነት ስጉምቲ ክወስደሉ እዩ ክብል ምክትል ቀዳማይ ሚኒስተርን ናይ ወፃኢ ጉዳይ ሚኒስተርን ኢትዮጵያ ኣቶ ደመቀ መኮነን ተዛሪቦ ንሱ ቀፂሉ ስጉምቲ እናወሰድና እቲ ናይ ሰላም ማዕፆና ግን ሕጂ እውን ክፉት እዩ ኢሉ ደመቀ መኮነን ብዛዕባ ዝኩናት ኣብ ኣዲስ ኣበባ ንዝርከቡ ኤምባሲታትን ንመራሕቲ ናይ ወፃኢ ትካላትን ኣብ ኢትዮጵያ መብርሂ ዝሃበ ክኸውን ከሎ ሕወሓት ነቲ ናይ ሰላም መንገዲ ተሓሪሙ ወራር ይፍፅም ክሳብ ዝሃለወ መንግስቲ ንዕኡ ዝምጥን ስጉምቲ ክወስድ ተገዲዱ ኣሎ ድሕሪ ምባሉ ማሕበረሰብ ዓለም ነዚ ጉዳይ ሻራኺ ሓዘ ክከታተሎ ፀዊዑ እቲ ሎሚ ቕነ ብሸነኽ ደቡብ ትግራይ ናብ ክልል ኣምሓራ ከባቢታት ወሎ ክካየድ ዝፀንሐን ዘሎን ኩናት ብዙሕ ሓበሬታ ዘይተረኽቦን ብሓቂ እንታይ ከም ዘጋጠመ ንምፍላጥ ኣፀጋምን ነይሩን ዘሎን በዛ ኣጋጣሚ ዝተፈላለየ ድሌታት ዘለዎም ጸለውቲ ውልቀ ሰባትን ኣብ ማሕበራዊ መራኸቢታት ዝነጥፉ ኣካላትን ነቲ ናይ ኩናት ዜና ከከምቲ ዝጥዕሞም ከጋውሕዎ ቀኒም ኣለው እቲ ኣብ ባይታ ዝነበረን ዘሎን ኩነታት ግን ብሓቂ ከመይ ከም ዝመስል ብደቂቕ ንምፍላጥ ከቢድ እዩ ዘሎ ኩናት ሕጂ እውን ኩናት እዩ ኩሎም መተሃላለኽቲ ኣብዚ ኩናት ኢድ ዘለዎም ወገናት ነቲ ኩናት ከም ወትሩ ንሶም ከም ዘይጀመርዎ እዮም ዝሕብሩ እቲ ሓደ ነቲ ሓደ ይኸስስ እቲ ኻልእ ከዓ ነቲ ኻልእ ኢድ የወጣውጥ ማሕበረሰብ ዓለም ሕጂ እውን እንተኾነ ካብ ሓዚና ኣለና
ኣሸቂ ኢለና ዝብል ድኹም መግለፂታት ወፂኦም ዝጭበጥ ነገር ኣብ ሓፂር እዋን ክሰርሑ እንተዘይክኢሎም ሓያሎ ሰላማውያን ሰባት ክልከም እዮም። እዚ ሎሚ ተወሊዑ ዘሎ መጠነ ሰፊሕ ኩናት ህይወት ሚልዮናት እውን ከም መዛበልን ክቐዝፍን ዝኽእል ሓደገኛ ምዕባለ ስለ ዝኾነ ብቕፅበት ደው ክብል ዝግብኦ እዩ። ህዝቢ ብኩናትን ወረኩናትን ረብሪቡ ኩሉ ነፍሱ ፅልእ ፅልእ ክጨኑ ተሰሪሕሉ መወዳእታ ተሳኢንዎ ዘይትነገር ኮይኑ ኣዴታት ኤርትራ ትግራይን ኢትዮጵያን በዚ ኩናት ከብደን ሓቒፈን ክሓድራ እንተዘይኮይኑ ሞሳ ዝረኽባሉ ኣይኮነን። ከምቲ ወትሩ እንብሎ ሕነ ኩናት ክፍደ ኣለዎ። እቲ ሕነ ግን መሊስካ ኩናት ምክያድ ዘይኮነ ሰላም ምፍጣር እዩ። እቲ ሕነ ሕረስ ሓረስታይ ንገድ ነጋዳይ ዝብል ኮይኑ ህዝቢ ዝዕርፈሉ እዩ ክኸውን ዘለዎ። ዘዝጎበዘ ናብ ሓውን ናብ ስደትን ገለን ናይ ድራር ጥይት ገለን ከዓ ኣብ ስደት ምስ ኣደዳ ጭንቀት ሕልፈት ኣይኮነን። ረብሪብና ሰልቺና ናይ ኩናት ቲፈዞ ኣይንኸውንን። ኩናት ፀወታ ኩዕሶ እግሪ ስለ ዘይኮነ ጋንታታት መሪፅና ሆ ኣይንብልን። ኣነ ምስ ወገን ኣለኹ። ኣነ ምስቲ ሓደ ወገን ኢልካ ዝግበር ዕንደራ ውን ኣብዝሓለፈ እንታይ ሰዕቤናት ከም ዘኸተለ ንፈልጦ ኢና። ስለዚ በዚ ሎሚ ተፈጢሩ ዘሎ ሓድሽ ደማዊ ኩናት ህዝብታት ኤርትራን ኢትዮጵያን ከስተንትኑ ይግብኦም። እቲ ዓለምና ተስተማቕሮ ዘላ ሰላምን ጎደና ምዕባልን ንዓና እውን ይምልከተና እዩ። ክንትስእ ክንድቅስ ብዛዕባ ቁጠባ ክንሓስብ እምበር ክንደይ ዝኣኽሉ ተደምሲሶም እናበልና ቁፅሪ ክንሰርሕ ሕንከት እዩ። ኣብ ኣፍሪቃ ዝካየዱ ኩናት መብዛሕትኦም ንምእንቲ ክብሪ ውልቀ ሰባትን ንስለ ንነዊሕ ዓመታት ኣብ ስልጣን ንምፅናሕ ዝካየዱ እዮም። ህዝቢ ግን ኣቐዲሙ ብዝንገሮ ናይ ፕሮፓጋንዳ ስራሕ ተረሳሲኑ ይፀንሕ እሞ ነቲ ኩናት ብምሉእ ልቡ ተቐቢሉ ክሰርሓሉ ይመርፅ። ኣይፋል ንኩናት ብሩኽ መዓልቲ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ከፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ታወኸ ግና መሰለይ ፍትሒ